نحموس 30 ጥሪ ዝተዳለው ዕለታዊ ዜናታት ዘልኩም መጽለኹ በቀዳምነት አርእስተ ዜና ሬዲዮ ኤፍኤም መቀለ ብዕጡቃት መጥቃዕቲ ወሪድዎ ምስ ወታደራዊ ሄሊኮፕተር ተጋጫ ዝወድቀት ነፋሪት ዝድሓኑ ከም ዝህሉ ተገሊጹ ሕብራት ኤውሮጳ ኣብ ልዕሊ ሩስያ ዘጽንዑ እገዳታት ኣናዊሕዎ ኣብ ደቡብ ሱዳን ብዘጋጠመ ሓደጋ ነፋሪት 17 መይቶም ዝኸብርኩም ተኻተልቲ እዝን ካለን ዝደስስ መደባት ይዘልኩም መጽለኹ ክሳብ ወዳታ ምሳይ ክትጽንሑ እንዳሕተትኩ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ላይክ ብግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ሬዲዮ ኤፍኤም መቀለ ብዕጡቃት መጥቃዕቲ ወሪድዎ ዕጡቃት ኣብ ርእስ ከተማ ትግራይ ከተማ መቀለ ዝርከብ ሬዲዮ ኤፍኤም መቀለ 104.4 ንምቁጻር ከም ዝፈተኑ ተገሊጹ ብረቡዕ ኣብ ሰዓታት ቅድሚ ቀትሪ 5 ዕጡቃትን ሓደ ሓላፊ ጸጥታነት ትካል ከም ማሕደር ዝግባኣኒ ኣነ ምስ ዝብል ውልቀ ሰብ ናብቲ መደበር ሬድዮ ምምጻእ ነቲ ትካል ቋጽሩ ከም ዝፈተኑ እቲ ትካል አረጋጊጹ ኣስማቶም ዘጠቐሱ ገለ ሰራሕተኛታት ቶም ዕጡቃት ምስ ኣቶም ዘመንፈስ ቅዱስ ፍሳህ ዝተባለ ውልቀ ሰብ ኮይኖም ማሕተም እቲ ትካል ካብ ጸሓፊት በኃይሊ ከም ዝመንጠሉ ገሊጾም በዶክተር ደብረጽዮን ገብረ ሚካኤል ናይ ዝምራሕ ክንፍ ሕወሓት ደጋፊ ዝብል ሰብ ደብዳቤ ከሓዘ ስልጣንን ሚድያን ከቋጽር ዓፈና ገይሩ ቴሌቪዥን ትግራይን ድምጽ ወያነ ትግራይን ካብ ኢዶም ስለ ዝወጽእ ንኤፍኤም መቀለ በኃይል ብረት ጨውዮም መጥቃዕቲ ክገብሩ እዮም ደልዮም ክብል ገሊጹ ካብ ዝብተወሳኺቶም ዕጡቃት ኣቶ ዘመንፈስ ቅዱስን ምስ ሰራሕተኛታት ትካል ኣኺባን ምክያድ ዝሕብር ምልክታት ትካል ከም ዝለጠፉ ድማ እቶም ምንጭታት ገሊጾም ኣቶ ዘመንፈስ ቅዱስ በዶክተር ረዲ ዝተሸምኩ ኣካይድ ስራሕ ኣናየ ብምባል ንኣካይድ ስራሕ ሓለፎም ስልጣን አረክብ ኢልዎ ሓለፎም ድማ እቲ ሹመት ዝሃበካ ዶክተር ረዲ ብግዚያዊ ምምሕዳር ዘይሕጋዊ ዝተባሃለዩ ካብ ግዚያዊ ምምሕዳር ደብዳቤ ኣምጽሙ ስልጣን ከረክብ ካኢልዎ ካብ ጸሓፊት በኃይሊ ማሕተም ብምምንጣል ንሰራሕተኛታት ኣኺባ ዘጽውዕ ምልክት ተለጢፉ ነዚ ስዕቡት ኣብዚ እዋነት ትካል ዝመርሕ ዘሎ ጋዜጠኛ ሓለፎም ንርአ ኣነ ንሃለኹ ንምንታይ ማሕተም መንጢልካ ምልክት ትጥቀዕ ብምባል ነቲ ዝተለጠፈ ምልክታት ከም ዝኣልዮን እቲ ወጥሪ ከም ዝተጋደደን ሓቢሮም እቲ ወጥሪ ካብ ሰዓት 3 ፍራን ክሳብ ሰዓት 6 ብኣቋጽራ ገዝ ከም ዝቐጸለን ፖሊስ ክፍለ ከተማ ቀዳማይ ወያነ ናብቲ መደበር ሬድዮ ብምኻድ ነቲ ትካል ይመርሕ ንዘሎ ጋዜጠኛ ሓለፎም ንርአ ኣቶ ዘመንፈስ ቅዱስ ፍሳህ ነቶም ዕጡቃትን ሒዙ ከም ዝኸደ ገሊጾም ኣብ መንጎ መራሕቲ ውድብ ሕወሓት ንስልጣን ዝግበር ቁርቁስ ብዝተፈጠረ ምግምማዕ ፕሬዝዳንት ግዚያዊ ምምሕዳር ትግራይ ኣቶ ጌታቸው ረዳ በቤት ምኽሪ ከንቲባ ኮይነ ተሸይመ እየ ንዝብል ዶክተር ረዲ ብምእጋድ ኣብ ክንዱና ኣቶ ብርሃነ ገብረ ኢየሱስ ከም ዝሸሙ ይፍለጥ ቤት ምኽርታ ከተማ ግን ነዚ ውሳነ ነጺጉ ይርከብ ነዚ ሲዕቡ ዝተፈጠረ ምስሓብ ኣብዚ እዋን ከተማ መቐለ ብዘይ ከንቲባን ህዝባዊ ኣገልግሎታትን ሓዲግ ካብቲ ተርፍ ኣስታት 3 ወርሒ ከም ዝተቆጸረ ነበርቲ ይገልጹ ምስ ወታደራዊ ሄሊኮፕተር ተጋጫ ዝወደቀት ነፋሪት ዝድሕኑ ከም ዘይህሉ ተገሊጹ ካብታ ብርእሰ ከተማ ዋሽንግተን ዲሲ ምስ ወታደራዊ ሄሊኮፕተር ተጋጫ ዝወደቀት ነፋሪት ብሕይወት ዝተርፉ ሰብ ክህሉ ትጽቢት ከም ዘይግበር ሰብ መዝ ኣሜሪካ ገሊጾም ታ ነፋሪት መንገዲ ኣየር ኣሜሪካ ምስ ሄሊኮፕተር ተጋጫ ኣብ ፈለግ ፓትማክ ወዲቓም ታ ነፋሪት 3 ተሳፈርትን 4 ኣባላትን ዝሓዘት ኮይና ኣብታ ወታደራዊ ሄሊኮፕተር 3 ወታደራት ሰራዊት ኣሜሪካ ከም ዝነበሩን ምፍላጥ ተኻይሉሎም ታ ነፋሪት ኣብቲ ቢዲሲ ኣቢሉ ዝሓልፍ ሩባ ፓትማክ ከም ዝወደቀት ክፍሊ መጥፋእቲ ሓዊት ከባቢ አፍሊጡ ይርከብ ታሩ ምምሸት ሓደጋ ዘጋጠማ ካብ ፎርት ቢሊዮቨር ቨርጂኒያ ዝወጸት ናይ ሰራዊት ዩኤችኤስ ሄሊኮፕተር ሙኻና አረጋግጽና ለና ብዛዕባ ሓደጋ ንምጽራይ ምሰብ ስልጣን ተኸባቢ ነሰርሓለና ተወሳኺ ሓበሬታ ምስረኸብና መግለጺ ከነህቢና ኢሉም ፎርት ቦልቬር ካብ ምዕርፎ ነፈርቲ ኣስታት 15 ማይል ስርሒቑ ኣብ ጥቃህ ማውንት ቨርኖን መንበሪ ጆርጅ ዋሽንግተን ዝርከብ ዓቢ ትካልዩ እቲ ሓደጋ ኣብ ሃገራዊ ማዕረፎ ነፈርቲ ሬጋን ዋሽንግተን ኣብ ጥቃህ መውረዲ ነፈርቲ 33 ኣብ ዝቀርበሉ እዋን ከም ዘጋጠመ ኤኤፍኤ ኒሲቤስ ንሳብ ዝሃቦ መግለጺ ሓቢሩም ፕሬዝዳንት ዶናልድ ትራምፕ ብዛዕባቲ ዘስካሕከ ሓደጋ መብርሂ ከም ዝተዋሃቦን ንዝግበር ዘሎ ጽረዴት ከም ዘመስገነን ገሊጹም ሰበስልጣን ፖሊስ ንሲቤስ ኒውስ ኣብ ዝሃቦ መግለጺ ኣብቲ ሓደጋ ዘጋጠመሉ ቦታ ብሰራሕተኛታት ፍተሻ
18 ሪሳታት ከምዝ ተረኸበን ክሳብ ሕጂ ድማ ዝድሓነ ሰብ ከምዝ የለን ገሊጾም ታብቲ ሓደጋ ዝተሳተፈት ወታደራዊት ሄሊኮፕተር ብላክ ሆክ ኣብ ልምድ በረራ ምንባራ ተሓቢሩሎም ክልተ ነበርቲ ከባቢ ብዛዕባ እቲ ዘጋጠመ ሓደጋ ብኸመይ ከምዝ ፈለጡን ማዕከናት ዜናት ከባቢ ተዛሪቦም ሓደ ጂሚ ማዜዮ ዝተባሃለ ነባሪ ታነፋሪት ካብቲ ስሩዕ መንገዳ ወጽያ ኣብ ሰማይ ክብታተን ከምዝ ዝተባሃለን ድሒሩ ድማ በሰማይ ጻዕዳ ትኪ ዝመስል ነገር ከምዝ ራእየ ይዛረብ ነሱ ሰራሕተኛታት ጽዙሬድ ናብቲ ቦታ ክጎዩ ክሳብ ዝሪ ብዙሕ ከምዘይ ተገደሰሉ ይዛረብ ሕብራት ኤውሮጳ ኣብ ልዕሊ ሩስያ ዘጽንዑ እገዳታት ኣናዊሕዎ ኤውሮጳዊ ሕብረት ኣብ ልዕሊ ፌደሬሽን ሩስያ ኣጽኒዕዎ ንዘሎ እገዳታት ከም ዘናውሖ ፍሊጡም ሚኒስትራት ጉዳያት ወጻኢት ሕብረት ኣብ ልዕሊ ሩስያ ጸኒዑ ዘሎ እገዳታት ክናዋሕ ተማልሱ ልሳብ ስምዕ ከም ዝበጽሑ ዝሕብር ዘሎም በመሰረት ተናውሑ ዘሎ እገዳታት ኩሉ ኣብ ባንክታት ሃገራት ምዕራብ ደስኪሉ ዝርከብ ልዕሊ 200 ቢልዮን ዶላር ዝግመት ሕሳባት ሩስያ ብኸምቲ ዘለዎ ክቕጽልን ኣብ ንግዲ መጓዓዝያ ጸዓትን ካልእ ጽላታትን ሩስያ ጸኒዑ ዘሎ ማዕቀባት ድማ ክሳብ ሓምለ 2025 ከም ዝጸንሑ ተፈሊጡ ዘሎም እቲ ኣብ ልዕሊ ሩስያ ጸኒዑ ዘሎ እገዳታት ኣብ ነፍሱ ወከፍ 6 ወርሒ 27 ኣባላት እቲ ሕብረት ብዝህቦ ድምጺ ምቅያር ከም ዝግበረሉን ከም ዝሕደስን እዩ ዝንገር ሕብረት ኤውሮጳ ኣብ ልዕሊ ፌደሬሽን ሩስያ ኣጽኒዕዎ ዘሎ እገዳ ዋላውን ኩናት ዩክሬን እንታብቅዕ ከልዕሎ መደብ ከም ዘይብሉ ኣባል ፓርላማት ሕብረት ዝኾነ ፈረንሳዊ ቴሪ ማርያኒ ኣብ ዝሓለፈ ወርሒ ሕዳር ምሕባሩ ይርስዕን በመሰረት ጸብጻብ ሕብራት ኤውሮጳ ብሰንክቲ ኣብ ልዕሊ ሩስያ ኣጽኒዕዎ ዘሎ እገዳታት 50 ሚታዊት ካብቲ ናብ ኣባላት እቲ ሕብረት ዝኾነ ሃገራት ዝላኽ ባህርያዊ ጋዝ ምንጩ ካብ ኣሜሪካ ኮይኑሎም በዚ ኣሜሪካ ጥቕምታትን ሙሓስ ክትብል ኣብ ልዕሊ እቲ ሕብረት ጸቕጢ ክትገብር ምጽንሓዩ ዝግለጽ ሃገራት ምዕራብ ኩናት ዩክሬን ኣብ መሳሚሰን ኣብ ልዕሊ ሩስያ ዝኣወጁ እገዳታት ብትዘዋሪ ንምነባብሮ ዜጋታትን በኣልታ ይጸልዉ ከም ዘለዩ ሩስያ ትሕብር ብተመሳሳሊ ዜና ፌደሬሽን ሩስያ ኣርካንግለስክ ዝተሰሜት ዘመናዊት ሳብማሪን ናብ መሳርሒ ሓይልታት ምክልኻል ከም ዝጸንበረት ትሕብር ኣላ እዛ ዘመናዊት ሳብማሪን ኣብ መሬትን ባሕርን ከጥቅዕ ዝኽእሉ ዝተራቐቑ ኣጽዋር ዝዓጠቐት ምዃና እዩ ዝግለጽ ዘሎም እዛ ዘመናዊት ሳብማሪን ብተወሳኺ ናብ ሓይሊ ባሕሪ እታ ሃገር ድሕሪ ምጽንባራ ተደጋጋሚ ፈተነታት ከተካይድ ምዃና ሚኒስትሪ ምክልኻል እታ ሃገር ገሊጹ ሓይሊ ባሕሪ ሩስያ ብዓለም ሓደ ካብቶም ብዝሒ ዘለዎን ዘመናውያን መራኽብ ውግእ ዝውንኑ ኮይኑ ዛጊት ኣስታት 16 ዘመናውያን ሳብማሪን ናብ ዕጥቁ ጸንቢሩ ከም ዘሎ ይንገረሉ ኣብ ደቡብ ሱዳን ብዘጋጠመ ሓደጋ ነፋሪት 17 ሞይቶም ኣብ ሰሜናዊ ክፋል ደቡብ ሱዳን ትማል ሮበ ብዘጋጠመ ሓደጋ ነፋሪት ብውሕዱ 27 ክሞትን ከለዉ ሓደ ጥራይ ምድሓኑ ሚኒስትሪ ዜና ተኸባቢ ምጥቃስ ኣገልግሎት ዜና ፈረንሳ መልኪቶም እታ ካብ ጁባ ዝነቐለት ነፋሪት ኣብ ከባቢ ነዳዲ ዝዕደለሉ ቦታያ ብኣቋፅራ ሰዓት ተኸባቢ ሰዓት 10 ፍራን ናይ ንጎ እቲ ሓደጋ ኣጋጢምዋ 21 ሰባት ሒዛ ዝነበረት ነፋሪት ካብ መዕለቢያ ስታት 500 ሜትሮ ምስ ተረፋያ ወዲቓ ኣብታ ነፋሪት ዝሞቱ 16 ዜጋታት ደቡብ ሱዳን ክልተ ቻይናውያን ሓደ ህንድን መንባሮም ሰብ መዝሓቢሮም ኩላቶም ሰራሕተኛታት ዕደና ነዳዲ ኮይኖም እቲ ዝድሓኖን ደቡብ ሱዳናዊ ምዃኑ ተፈሊጡሎም ጠንቅቲ ሓደጋ ዛጊት ኣይተነጸረን ዝኸበርኩም ተኻተልቲ ቤን ቲቪ ንሎሚ ዝበልናዮም መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ ምስክን በብዘለኹም ሰላም ተመነና